ደቂ ዓበይቲ ወይ ማዕረይ ኣብዚ ሓዚ ግዜ መዳማት ሕርር እናበላ እየን ዘለዋ ብጣዕሚ ሕርር ኢለን ክሞት አይደንያ ማለት ደቂ ዓበይቲ ወይ ማዕረይ ግን ምንም ክግበር አይከልም ምንም ማድረግ አይቻልም ደቂ ዓበይቲ ወይ ሰላም ፍትዋትን ክብራንን ኣብ መላእ ዓለም ትርከቡ ናይ ቻናሌ ቤተሰብ በብዘለኹምዎ ሰላምኩም ብዝሕ ተረፍ ይበለለይ እንኳዕ ድማ ናብ ቻናሌ ብሰላም መጻኹም ክብራት ኣሕዋተይ ናይ ሎማዓንቲ ቪድዮ ሒዘልኩም ዝመጻኹ ብጣዕሚ ፍልይ ዝበለ ንመጀመርያ ግዜ እየ ከምዚ በቃ ብምስሙል ኮንፊደንስ ኮይነ ሰርሐ ዘለኹ ብሓደ ገጽ ብጣዕሚ ደስ ይል ማርያም ንዝለክ ብጣዕሚ ደስ ይልኒ እውነት የመዳም ጀግኒት ብያትሃለሁ የመዳም ጀግኒት እና ደቂ ዓበይቲ ወይ ታይኸት ትብል ዘለኸ ትብሉኒ ኢኹም በርግጸኛ እያ ክነገረኩም እየ ግን ንቻናሌ ሰብስክራይብ ንድለዋቴ ከዓ ላይክ ሸር ናግበርኩም ኣበረታትዑኒ እዚ ክብለኩም ከለኹ ብትሕትና ትሕተይ ላይ የጽያኩም ዘለኹም ማለት ይልና ክብራት ኣሕዋቴ ናይ ሎማዓንቲ ቪድዮ ብጣዕሚ ይገርምኒ ባይዘዊ ሓሰትዩ ከይትብሉ 100% ተረጋጊጽ ርግጸኛ ኮይና እያ ኣረጋጊጽ ዝነግረኩም ዘለኹ ክብራት ኣሕዋቴይ ታይረአኩም ኣሎ ሓንቲ ናይጀራዊት ሓፍትና ምስ ወዲ መዳን ቅመም ተመርዕያ እዚ ማ ይኸውንን ክትብሉን ኢኹም በቃ ኮይነ እዩ ዋና ነገር ኮንፊደንስ ይሃለኹም ማለት እዩ እና ደቂ ዓበይቲ ወይ ማዕረይ ከመይ ብኸመይ ንዝብል ደሞ ከነግረኩም እየ ክብራት ኣሕዋተይ ሓደ ሓበሻ ኒና ማለት እዩ ኣነ ከባቢ ጀሚሩ ሓቂ ምዝራብ ዓረብ ተመርዓዊ ትልኩምኒ ከምዚ ብሃይማኖተይ ብቻ ኣነ ሕዚ ክርስቲያን የወሮ ያው መብዛሕትኦም ሰው ዓረብ ደሞ ሙስሊማት እዮም እና ከምዚ ብሃይማኖተይ ብቻ ሓደ ዘይኮነ ማት ሃይማኖተይ ሲ ሓደ ይኮነን ብቻ ዘይኮነ ሲ እንድዒ ኣነ ወዲ ዓደይ ገሪፈስ ወዲ ካሊ ዘይጋው ክመርዖ ማለት ከምዚ ከመይ ይኽለኩም በቃ ከመይ ድዩ በቃ እንድዒ ሓደ ይመጸለይን ሓሳቡ ካላይ ደሞ ከምዚ ቅፍፍ ይዝለኒ በቃ ከመይ ገይረ ክቐርቦ ዘይኸውን ነገር እዩ እና ደቂ ዓበይቲ ወይ ማዕረይ ሃይማኖት ከሓደ ተኮይኑ ግን ያው ካብ ምልማድ ምናልባት ፍቅሪ ክትጅምር ትኽእል ኢኻ ሃይማኖት ከሓደ ተዘይ ኮይኑ ግን ብጣዕሚ ይከብድ ኣነ ግን ብወገነይ ወላ ሃይማኖት ሓደ ኮይኑ ወዲ ካልእ ዜጋ እንድዒ አይፈልጥ ብቻ ደቂ ዓበይቲ ወይ ስኻትኩም ከ ኣብ ኮሜንት ጻሓፉልኝ እና ዘሓፍትና ጀግኒት ሓፍትና ማለት እዩ ንወዲ መዳም ቅመም ያ ተመርዓያቶ ዝንያስ በመጀመሪያ በኸመይ ጌራ ፈሪጣቶ ንትብሉ ያው ሰራሕተኛ ናይ ገዛ ኩና መጽያ ናፍቲ ገዛ ማለት እዩ ሰራሕተኛ ናይ ገዛ ኩና ምስ መጽት አጋጣሚ ኮይኑ ፍቅሪ ሒዝዎ ዝወድ ማለት እዩ ዝወድ መዳን ቅመም ፍቅሪ ሒዛቶ ባይዘይ ክነግረኩም ሓደ ነዋ ሰራሕተኛታት እኮ ኮኔለን ፍቅሪ ዝትሕዛን ነዋ እየን ኮኔለን ማለት እዩ ክነግረኩም ሓንቲ ቤተሰበይ ኔራ ኣብ ኳታር ማለት እዩና ኣነ ብቀሳ ከምዚ ከመይ ይኽለኩም ብዙ ኣብ ዱባይ ሰሪሓ እያ ኣብ ኳታር ሰሪሓ እያ ኣብ ብዙሕ ቦታ ኣብ ሱዳን ሰሪሓ እያ ብዙሕ ቦታ ኣብ ብዙሕ ስደት ኣብ ኩሉ ሰሪሓ እያ ማለት እዩ እና ክትሰርሕ ከላ ወይ ኣታ ኣነስ ሓደ ዓረብ ሃፍታም ተመርዒ ደኸገላገል ናለ ተስሕቐን ኔራ ማለት እዩ እና ተኸለኩም ደለ እዚ ዝነግረኩም ዘለኹም ሓደ ነዋ ደቂ መዳን ቅመም ማለት እዩ ኮኔለን በቃ ብትዘለውን ጽባቐ ብትዘለውን ኮንፊደንስ ንዞም ምዕራብ ኣብ መጻወት ከእተወይ ከዓኒ ኣብ ናይ ባዓልተን ህይወት ከእትዎ ኮኔለን ዝሰርሓ ኣለዋ ማለት እዩ ዕራብ ደሞ ትፈልጥዎም ይኹም ብጣዕሚ ልክስክሳት እዮም ብጣዕሚ ማለት እዩና እዚ ሓፍትና እዚኣ ደሞ እዚ ተጠቂማ ናብ ፍቅሪ ከኣቱ ጌራቶ ማለት እዩ ሰበይቲ እና ዝረዝሮ ተፋቂሮም የመዳም ልጅ ደሞ እንደምታይት ነው ብዙም ትንሽ አይባልም ትልቅ ነው በጣም ዝምጥናዮ ማንዛታትም ደግሞ ደስ ክሉ ፈገግታም ንሰብዓለ በጣም ቆንጆዬ ያ በጣም ማለት ናይ ጀራዊት በዓል ሴት መስሊ በጣም በድኒ አያ ከተሽክር በዓል በጣም ያ ቆንጆ እና ደቂ ዓበይቲ ወይ ማዕረይ በጣም ዘድነቅዋ ነገር ደግሞ ታይ መስለኩም خمسي حدا عربني وورا بقى خمسي وشو ما نجار فتيك يجلزوا له فتيك يلمسي خمسي بقى سمعيتهم راويا بقى دليتهم كينهم زخار خمسي بقى تدقيقة مخاد زخاروا عينت عرب اللو ينبرق نس مالتي ولا نسرحتون يوم سو حضرنا هلو ولا ود مدان كمان ولا ود مدان كينسين نسرحتون يزا شكر بنامنا له اساقن يفكرك إيا نهيوتي أقار كتكوني ليدا لي خبلا خلا أوكي نحرف كير كانش صبو إلا أبينهم كسمع من أيدليت جيغنا زبلا بايزوي أو زي تايرا بيتساوي سبسيبا أديو أبو من لا بيتساوي سبسيبا أقرميهم إخاق ألبت كتأثر لين وعل كتقابر لين زدل إلا أقرميهم
مرعوا جيراتو سبعي دوما ود مدام قمماتي قدم بيتسو غنبسيلو قلبت ان اثر الله يزلو بايزوي نساريو مالن نورمال كدان جيرا زلا نورمال كدان مالتيو بقى بماننتاسي يتشماقاتي بጣም ደስ ይልዋ ደስተኛ ሆይና ይኸው ንሳ ምስሙለ ኮንፊደንስ አኮፊላና ንስ ደግሞ የመዳም ልጅ ደግሞ ተንበርክኮ ቀለበት እያሰራላት ነው ማለት ነው። ደጋ ቤት ወይ ማሪ እና ከውዛ በጅግርነት ታይለድ ደጋ ቤት ወይ ማሪ አና አብ ስዑድ ዓረብ ብቻ ዘይኾነ አብ ብዙ ዓረብ ሃገራት ይሰምዕየ ከምዚ ሰራሕተኛ ናይ ገዛ ኮይነን ይመጻሞ ካኦ ወይቲ ወድ መዳም ወይ ከዓት ሰብአይ መዳም ንሰራሕተኛ ይሽግራ ምናምን ካኦ ንስኻን ዘይረብሕ ገንዘብ ንሽተን ይዋሞ ንሳ ደግሞ ቦት ታለል ካኦ ያው ከይዶም እንትን ማለት በቃ ሕማ ነገር ይሰርሑ ካኦ አጋጣሚ ወይ ካሜራ ከተሸኩዐ ተኸለፍት መደቀሲ ወይ ቆልዕ ኸሪእዎ ምኽባስ በቃ በሰቃቀን እዩ ናይ ሰብ ማለት ሓንቲ ጓል ናይ ሰብ ወዲ ማለት በቃ ሰራሕተኛ ኮይንክን ክትቁፀራ ከለኸን ወይ ምስ ሰብኣይ ወይ ምስ ወዲ ዘይኮነ ነገር ክትሰርሓ ከለኸን ገበኒ ሓደ ገበኒ ካላይ ከዓ ፈጣሪ ይፈቱን ስለዘጋጥመኒ ብዙሕ ነገር ዝፈልጠለኒ ማለት እዩ ሕዚ ሓንቲ ዝኾነ ኮይን ደጋ ቤት ወይ ማዕረይ ብዙሕ ነገር ይሰምዕዮ ኣብዛ ዓዲ ብዙሕ ንያን ብገንዘብ ዝታለላ ሓደ ወይ ከዓ እውነተኛ ፍቅሪ እውን ሒዝውን ክኸውን ይኽእል ግን እውነተኛ ፍቅሪ ዝሓዞ ምዕራብ እንድሕር ሃልዎም ኣይትመርዓ ክብለክን ይፈቱኝ ንምታይ ንዓቶም ትምርዓዋ ንምታይ ምሳኣቶም ከምዚ ትገብራ ክብለክን ይፈቱኝ ታይ ደኣ ከምዛ ጅግና ሓፍትና እዚኣ ሓምዛ ጅግና ሓፍትና ናይ ጀራዊት እንድሕር ዘፍቁርኺ تحبش سرحتني اندحر أفكرك يا أنسي سويتي كتكوني إيدل يندحر إلكي حدا بحيمانتكن كي تدرادرا حيمانتكن حدا عين التخينجن يتم زي جاي ولد ولا نمتاي تشاينا زي ولد كبرات حواتي ناتهاتكن حيمانت اندحر أخوينو حزي كريستيان يقولوا كم زخماي كريستيان اندحر أخوين ولا تشاينا يولد إلا نياتهم كل نجار كاب فريها እግዚአብሔር يزل على كل ነገር زول عم غري ساتيدي كل ነገር سي ካፍት እምነት ካይዝ ጀመረ ማለቴና አቤትም ይወለድ ብቻ ሃይማኖት ግን ሓደ አይነት እንድሕራ ኮይኑ ሃፍታም እንድሕር ኮይኑ ማለት እየ ተመርዓዮ ምክንያቱም ሃፍቲ ማለት ሃፍታም እንድሕር ኮይኑ ማለት ይክለክን ካለ ኸዚ ንስኻትን ከተሰርሐ ይኽመጽ ገዝኡ ናይ የቤት ሰራተኛ ሆናችሁ ነው የመጣችሁ አይደል ስለዚህ በቃ የቤት ሰራተኛ የቤት እመቤት መሆን ነው ማለት ይከብራት ሕዋቴ እና ሐቀየ ሃይማኖት ክንድሕር ሓደ ኮይኑ ሰኢሉ በገንዘብ ገይሩ ሓውፃወተክን ወይ ከዓ ካብ ዝደፍረክን ምናምን ብፍቅረን እንድሕር ብትሕትና እንድሕር ንቁም ነገር ሓቲትክን ኮይኑ በመጀመሪያ እምነትክን አድምክን ሓደ ዓይነት እምነት እንድሕር ኮይኑ እሰየ በለጸ ደቃ ቤት ወይ ማዕረ ሓበሻ ሰር ዞም ናይ ሓበሻ ወዳት كانوا مرعوم ولا قال يوم لو ما عنده مرعين قال يوم لو ما عنده مرعين صباح يقاتلون قال يوم يفتحون بزح نجار لذي اعراب دم بتعم فوق بقى فقرات يوم نسويتهم زلوا من كل كابه انا بعد سلازريو مالتي انا كبرات حياتي زرزرو كان زي تمثل نيلو ما عنده فيديوز كعبيري في زمان استخدمتلكم ني حابلتنا مسكنكم يا ملكم تدار مرعى برها من ساراني خنا لو ناولكي اسخاتكم هون سناي تمنيتكم كومنت صحافو لو مالتي تاي تسمعكم نزل لما كومنت صحافو بزن قلعم مالتي قال كعب ناي حسابك خميريهم حساب استايتكم صحافو لي